راديو إيرنا ناتا دمسي إرتراويان ዕለታዊ ዜና መሰጋገሪ ልኡኽ ኣፍሪቃ ኣብ ሶማልያ 7 ካብ ማዕስከራቱ ንሓይልታት ጸጥታ ሶማልያ ከም ዘረከበ ኣፍሊጡ ካብ 1 ሚያዝያ 2022 ጀሚሩ ንዝሓለፉ 14 ወርሕ ኣብ ሶማል ጸጥታ ውርጋት ኣብ ምሕላው ተዋፊሩ ዝጸንሐ ፍሉይ ልኡኽ ኣፍሪቃ ብመሰረት ኣቀዲሙ ሰራዊቱ ክሳብ 2024 ካብቲ ሃገር ጠቕሊሉ ንኸውፅእ ዝኣተወ ቃልዩ 7 ማዕስከራቱ ንሓይልታት ጸጥታን ፖሊስን ሶማል ኣረኪቡ እቲ ኢትዮጵያ ኬንያ ኡጋንዳን ቡሩንድን ዝርከበን ሃገራት ዝተዋጽኡ ልዕሊ 19,000 ኣባላት ኣብ ሶማልያ ዋፊሩ ዝጸንሐ ሓይሊ ብዓርቢ 30 ሰነ ኣብ ዝገበሮ ናይ ምርኽኻብ መስርሕ ኣብተን ማዓስከራት ዝጸንሑ 2,000 ኣባላቱ ካብቲ ሃገር ከም ዘውፅአ ኣረጋጊጹ ዋና ኣዛዚ ሎጂስቲክ ናይቲ ሓይሊ ባስኮ ሲቦንዳቪዩ ኣብ ዝሃቦ መብርሂ ኣብ ትግባር መሰጋገሪ ውጥን ሶማልን ውሳነ ባይቶ ጸጥታ ውድብ ሕብራት ሃገራትን ንምስጋር ሓላፍነት ጸጥታ ናብ መንግስቲ ሶማል ዘረጋግጽ ኣገዳሲ እምነ ኩርናዕ ምዃኑ ኣስሚሩሎ ባይቶ ጸጥታ ውድብ ሕብራት ሃገራት ጸንሖት ዝልኡኽ ብ6 ወርሕ ንኽናዋሕ ብ27 ሰነ እኳ እንተወሰነ እቲ ልኡኽ ኣብ ዝቕጽል ወርሒ መስከረም 3,000 ዝኾኑ ተወሰኽቲ ኣባላቱ ካብቲ ሃገር ከም ዘውፅእ ይገልጽ መንግስት ኣሜሪካ ብሰንኪ ትግራይ ዝተወልዐ ግጭት ኣብ ልዕሊ ኢትዮጵያ ጽንዒዎ ዝጸንሐ ናይ ኢኮኖሚያውን ጸጥታውን ሓገዛት ክልከላ ከፈቐሶም ምውሳኑ ተገሊጹ ኣፈኛ ሃገራዊ ድሕነት ዋይት ሃውስ ጆን ኪርቢ ብዓርቢ 30 ሰነ ኣብ ዝሃቦ ሓበሬታ ንስምዕ ፕሪቶርያ ተኸቲሉ መንግስቲ ኢትዮጵያ ኣብ ከቢድ ጥሕሰታት ሰብኣዊ መሰል ዝነበሮ ተሳታፍነት ከም ዘመሓየሸ ብምልካት ሃገሩ ኣብ ልዕሊ ኢትዮጵያ ቢራቶ ዝጸንሐት ውሱን ኢኮኖሚያውን ካልእን ገደባት ከተልዕል ከም ዝወሰነት ገሊጹ እንተኾነ ጸኒዑ ዘሎ ናይ መግብረ ዲኤድ ናይ ምባል ውሳኔ ክቕጽል ምዃኑ ግን ኣይሓብአን ንሱ ኣሜሪካን እቲ ስጉምቲ ዝወሰደት ኣብ ኢትዮጵያ ንባር ሰላም ንኽመጽእ ዘለዋ ደገፍ ንምርኣይ ምዃኑ ብምሕባር ሽርክነታዊ ምድጋፍ ክቕጽል ምግባሩ እቲ ሃገር ንእተካይዶ ትግባረ ስምምዕ ሰላም ክድርዕ ዘለዎ እምነት ገሊጹ እንተኾነ ብዙሓት ወገናት መንግስቲ ኢትዮጵያ ኣብ ክልላት ኦሮሞን ኣምሓራን ብማዕከናት ዜና ቐልቦ ዝተነፍጎ ከቢድ ሰብኣዊ ጥሕሰታት እናካየደ ኣሜሪካ ምስ ምግሃዝ ሰብኣዊ መሰላት ተተሓሒዙ ኣብ ልዕሊኡ ዘጽንዓቶ ገደብ ከተልዕል ከም ዘይግባእ ርእይቶታቶም ይገልጹ ኣለዉ ዝኸበርኩም ሰማዕትና ዜና ኣብ ተፈጺሙሎ راديو إيرنا ناتا دمسي إرتراويان